ሰላም ተኸታተልቲ ዓውዲ መሪሕነት መደብ፣ ናይ ሎሚ መዓንቲ ሒዘልኩም መፂእ ዘለኹ ሕፅር ዝበለት መልእኽቲ ድማ ብሉፅ መራሒ ንመፃርርቱ መዓይቱ ክገብሮም ይፅዕር ዝብል ወይ ከዓ ንዘይቅበልዎ ማለት እዩ። ሰባት ኩላትና ብዙሕ ነገር ዝተፈላለዩና፣ ኩላትና ክንፈልጦ ካብ ኣተዓባብያና ጀሚርካ ባህሪና፣ ጠባይና፣ ባህልና፣ ኣረኣእያና፣ ኣተሓሳስባና፣ ቁመናና፣ ደረጃ ፍልጠትናን ተመክሮናን ካልእ ኣዝዩ ዝተፈላለየ እዩ። ልክዕ ድማ እቲ ሓደ ብሉፅ መራሒ ድማ በዚ ሕጂ ዝጠቐስናዮ ድማ ዝተፀልወ ህይወት ስለ ዝኾነ ብገሊኡ ኣሉታዊ ድዩ ወይ ከዓ ኣወንታዊ ባህሪ ወይ ከዓ ጠባይ ክህልዎ ንቡር እዩ ማለት እዩ። ከምዚ ኢልና ግና ሓደ ብሉፅ መራሒ ካብቲ ብሉፅ ዝገብሮ ግና እዚ ዝረኣናዮም ፍልልያት ከይረኣየ ኪኖ እዞም ፍልልያት ሓሊፉ ምስ መራሕቲ ዝዓይ ወይ ከዓ ዝሰርሕ እዩ ዝብል ሓሳብ እዩ ዘሎ ንሎሚ መዓንቲ። ከምዚ ኢለ እቲ ዝዓበናሉን ዝመፀናዮን መበቆል ወይ ከዓ ድሕረ ባይታ ነቲ ዘሎና ፍልልያትና ኣወጊድና ወይ ከዓ ኣሊና ብሓደ ንክንሰርሕ ብዙሕ ኢና ንፅግም ማለት እዩ። ማለት ብካልእ ኣዘራርባ ንዕኡ ዘእንግድ ኣይኮነን፣ ግን ኣብዚ ናይ ኣተሓሳስባ ለውጢ ክንገብር ከድልየና እዩ ማለት እዩ። ከምዚ ኢለ ክጠቕሶ ዝደሊ ብሉፅ መራሒ ብዝኾነን ብዘለዎ ነገር ውሕስነት ስለ ዘለዎ ምስ ካልኦት መራሕቲ ክዓይ ንዕኡ ክብረት እዩ። ወይ ከዓ ካልኦት መራሕቲ ክሪኦም ከሎ መዓይቱ ወይ ከዓ መሻርክቱ ገይሩ እዩ ዝሪኦም። ድኹም ወይ ከዓ ውስን መራሕቲ ኮይኑ ግና ብዝኾነን ብዘለዎ ነገርን ውሕስነት ስለ ዘይብሉ ወይ ከዓ ርእሰ ተኣማምነት ስለ ዘይብሉ ካልኦት መራሕቲ ንዕኡ ከም ስግኣት ገይሩ እዩ ዝወስዶም ወይ ከዓ ከም መፃረርቲ ገይሩ እዩ ዝወስዶም። ብሉፅ መራሒ እምበኣር ዝፃረርዎ ወይ ከዓ ዘይቅበልዎ ክጋጥሞ ከሎስ እንታይ ክገብር እዩ ዘለዎ? ሰለስተ ምርጫታት ኣለዉ ኢለ ኣነ ይሓስብ። ሓደ ምፅራር ወይ ከዓ ዘይምቕባል፣ ማለት ከምቲ ዝገበርኒ ይገብሮ እየ ኢልካ ግብረ መልሲ ምሃብ ወይ ከዓ ምግባር። እቲ ካልኣይ ስቕ ምባል ማለት እዩ፣ ወይ ኢግኖር ምግባር፣ ዋላ ሓንቲ ዝኾነ ይኹን ነገር ግብረ መልሲ ድዩ ዘረባ ድዩ ከይሃብካ ስራሕካ ምቕፃል ወይ ከዓ ምዕያይ ማለት እዩ። እቲ ሳልሳይ ግና ምቕራብ ማለት እዩ። ተበግሶ ወሲዱ ነቶም መፃርርቱ ዝመስሉ ወይ ከዓኒ ዘይቅበልዎስ ኢኒሽት ገይሩ ምስኦም ክዓይ ክፍትን ከሎ ብምቕራብ ማለት ሓበራዊ ባይታ ምፍጣር እሞ ርክብ ብምምዕባልሲ ሓቢሩ ክዓይ ይፍትን። እዚኣ እታ ዝበለፀት ሓደ ብሉፅ መራሒ ክገብሮ ኢለ ዝሓስብ ማለት እዩ። ከምዚ ኢልና ገለ ነቲ ዝብሎ ዘለኹ ኣብነትን ትምህርታትን ዘፀበቐልና፣ እቲ ህቡብ ፈላጥ መሪሕነት ጆን ማክስዌል ከምዚ ኢሉ፣ ከተሰማምዓና ትኽእል 1% ንርከብ እሞ 100% ፃዕርና ድማ ንግበር ወይ ከዓ ንሃብ ኢሉ። ምናልባት ብእንግሊዝኛ ከምቲ ዝግባእ ከይተርጎምኳ ስለ ዝኽእል ከምዚ ኢሉ፣ "Find the 1% we agree on and give it 100% of our effort" ኢሉ። እንታይ ማለት እዩ? ምስቲ መፃረርቲ ዝመስል ዘሎ ወይ ከዓ ዘይቅበለካ ዓይነት ዘሎ ሰብ ድዩ ወይ መራሒ ስኒ ከተሰማምዓካ ትኽእል 1% ትረኸብ እሞ ንዓ ግን ሙሉእ ኣቓልቦን ሓይልን ሂብካ ስርሓላ እሞ ኣፀቢቓ ከተቀራርበካን ኣፀቢቕካ ድማ መሻርክትን ክትገብረካ እያ ማለት እዩ። ስለዚ ኣብ ክንዲ ሽዑ ተፃራሪ ትኾንሲ፣ ሓቢርካ እትዓይ ትኸውን ዝብል ሓሳብ ንምትሕልላፍ እዩ ከምዚኣ ኢሉ ገሊፅዋ። ብጣዕሚ ድማ ትምህርታዊት ኮይና ረኺበ እያ። ስለዚ እቲ ብሉፅ መራሒ ምፅራር ወይ ከዓ ዘይምቕባል ከም ቀዳማይ ምርጫኡ ገይሩ ኣይወስዶን እዩ። ዝዓቢ መራሒ እንተ ደኣ ርኢና ግን ምስ ተፃረርቱ ዘይቅበልዎ ማለት እዩ ብሰላም ክነብር ይፍትን። እቲ ድኹም መራሒ እንብሎ ግና ወይ ከዓ ውስን መራሒ ኢልና ንሰምዮ ግና ብሓፈሻ ግብረ መልሱ ኣሉታዊ እዩ። ማለት ካልኦት ዝፃረሩ መራሕቲ ሓቢሩ ይፃረር፣ ንኻልኦት መራሕቲ ማለት እዩ። ወይ ከዓ ንሰዓብቱ ንምፅራር የሰልፍ ወይ ከዓ የለዓዕል። ብኸምዚ ከዓ ኣሉታውያን ዝኾኑ መራሕቲ እዩ ዝፈሪ ወይ ከዓ ዘዕቢ ዝብል ምርዳእ ኣለኒ። ከምዚ ኢልና ጳውሎስ ኣብቲ ተግባራዊ መልእኽቲ፣ ናብ ሰብ ሮሜ ክፅሕፍ ከሎ ከምዚ ኢሉ ኣሎ። ኣብ ሮሜ ምዕራፍ 12 ከነብቦ ከለና ካብ ቁፅሪ 17 21 እዩ። ከምዚ ኢሉ ኣሎ፣ "ኣብ ቅድሚ ኩሉ ሰብ ፅቡቕ ዝኸውን ዳ ሕሰቡ እምበር ንሓደ እኳ ክፉእ ኣብ ክንዲ ክፉእ ኣይትፍደይዎ። ዝከኣል እንተኾይኑስ ብኣኻትኩም ዝመፀ ምስ ኩሉ ሰብ ብሰላም ንበሩ።" ስለዚ ዝከኣል ክብል ከሎ ዘይትኽእለሉ ደረጃታት ኣሎ፣ ግን ዝከኣል እንተኾይኑ ብሰላም ንበሩ ኢሉ። "ፍቑራተይ፣ ምፍዳይ ሕደ ናተይ እዩ፣ ኣነ ክፈድዮ" ይብል እግዚኣብሔር ፅሑፍ እዩ እሞ ነቲ መዓት ስፍራ ሕደገሉ እምበር ባዕልኻትኩም ሕነ ኣይትፍደዩ። ጸላኢኻ እንተጠመየ ግና ኣብልዓዮ፣ እንተጸምአ እውን ኣስትዮ፣ እዚ ብምግባርካ ግቡር ሓዊ ኣብ ርእሱ ትእክብ ኢኻ። ነቲ እከይ ደኣ ብሰናይ ጌርካ ሰዓሮ እምበር በቲ እከይ ኣይትሰዓር ኢሉ ይምዕዶ። ኣብዚ ሓሳብ እዚ ቀደም ከንብቦ ከለኹ እንታይ ዝመስለኒ ነይሩ? ንጸላኢኻ ንስኻ ነቲ ፈዲኻዮስ ኣምላኽሲ ዕጽፍን ድርብን ገይሩስ ዘምክኾም፣ ዘጥፍኦም፣ ዘንድዶም ኮይኑ እዩ ዝመስለኒ ነይሩ። ግን ከምዚ ኣይኮነን። ከምዚ ምግባርካ ኣብ ርእሱ ግቡር ሓዊ ትእክብ ኢኻ ክብል ከሎ፣ ልክዕ ከምቲ ሓዊ ንሓጺን ዘርስኖ እሞ ምስ ረሰነ ድማ ናብቲ ዝድለ ቅርጽን ዓይነትን ኣቕሑ ክቀያየር ከም ዝኽእል፣ ነቲ ጸላኢኻ ጽቡቕ ብምግባርካ ትስዕሮ ኣለኻ፣ ዊን ትገብሮ ኣለኻ፣ መሻርኽትኻ ትገብሮ ኣለኻ ማለት ናብቲ ንስኻ ዝደለኻዮ ሓሳብ ይመጽእ እሞ ልቡ ግን እተምክኾ ግን ብጽቡቕ ብምግባር ከኣ ዊን ከኣ በቲ ሰናይ ብምስዓር ኢኻ እዩ ዝብል ዘሎ እቲ ሓሳብ ማለት እዩ። ስለዚ ብሉጽ መራሒ ክትከውን ዶ ትደሊ ኢኻ? ናይ ሎማዓንቲ ዘሎ መልእኽቲ እምበኣር ኩሉ ግዜ ንዘይቅበሉኻን ወይ ከኣ ንዝጻረሩኻን ኣብ ክንዲ ብእከይ ወይ ከኣ ብኽፉእ ክትስዕሮም ምፍታን ብሰናይ ግብሪ ክትስዕሮም ፈትን። ከምኡ ከኣኒ ሓንቲ ሚእታዊት እተሰማማዓካ ረኺብካ ንዓኣ ከም ሓባራዊ ባይታ ብምጥቃም ሚእታዊ ወይ ከኣ 100 ካብ 100 ሓይልኻን ኣቓልቦኻን ሂብካ መዓይትኻ መሻርኽትኻ ክትገብሮ ጸዓር። እዚ ዘሎ ናይ ሎማዓንቲ መልእኽቲ። ኣብቲ ዝመጽእ ግዜ ዓውዲ መሪሕነት ክሳዕ ንራኸብ የቐንየለይ። ሓውኹም ኣስመሮም እየ።